دمت بوليس إرترايو زي دمت بوليس إرترايو دمت بوليس إرترا بهزباو ركبات بوليس إرترا ووترو سنبت كاب ساعة 10 كساب 10 فرقان كرم غطريز قرب كوينو كمون سولوس مشت عب دمت حفاشن راديو نومان زدقم مدبيو برحقون كأربان بمخان بريدون ساتلايتن مدبات دمت بوليس إيرترا مكتال اتركبو كبراتن كوران سماعتنا كميت أنيو دمتكم دمت بوليس إيرترا يمهرون يحبرون زبالتهم مدبات حزا عب ساعتها ترخيبا لا نلوم زلونا مدبات نمت إفا حرقات ترافيك مسنا عبزينا بوليس مسكربة نمسنا زملكت على محتات كلتا ملحس أبحانت منيواس أم مدن كل خلقبان حق خلت خاليت أم مدن حبريتهم للوم تداليون كابزلو تحسوتات مدبنا يوم مكتستالكم إن عدمنا بزينا خنفلم أزي دمت بوليس إرترايو سمونا وزينا بوليس حيزلكم قريبا زلخو سنايتكي بغندنت بتاتو فيلم عتارو غاز تفافت تخصيصا موتن مغسلتن زسعبو حدقاتات تشكركرتي أقاتمهم زي تسنع نبرات نهزبي كشاتو زنحو تغيدهم أرستاتيكم كتكاتاتلو تنحكم زرزراتي صعب بأربعة مسكرم كل تشحن 10 شمونتن أب معدل الغاز الأزار تغلى مليئونا بواناتاتو كركب زقبو أستات 330 عتارو غاز بزي أقباب نخل أصبات بمعدلة أكايدي سرحنا تتكال تأمار الأزار تغلى عدم 34 أدرى الشقا حوتا من محدار نؤزوبا قدايف بزمسروتا كسي أب تحت غيداتيا تخصاصيت كاب كل تشحن 10 سنات حيزا بزي أقباب كتعدلن كتقبلن دحر مسنح لعلي 400 سبات نبرتنا يتخبابي عتارونا هبنايا كتملسل أي كالتهن بزبط عن مسرات من محدار مسملكتو تخصصيتنا أدلاي مصراي بعسران شمونتن مسكرم كل تشحن 10 شمونتن أب تحت غير 5 أتوات بوليس وبما أكل حبيرو تكال معدل الغاز الأزار تخلى أبز حلف عامتاتون بتماساسال قداي كسته مسريت لكم زنبره زفلت كوينو تخصصيت زاجيت بالعلي 1 مليون نقفاز قمت 370 عتارو بمطفأه تخصيصه خمزلا اتزرخبنا حبريتا رديو اتو قداي اب مسرح مصراي سلازلو نتخصصيت امار عترو هيبيا كتملسلي اي كالتم زبل تكال وي والقسب مزهلو حقاو سند حيزو كسو نا بوليزو بماكل كقرب كم زخل ازخاخيرو حزبي نتكالاتون قلوباب بمقبار اب كم زغبناو تكبار نزوافرو تكالات يخونو والقسبات مس بوليس كتحبابرن كقالعو من كم زغبا بوليزو بماكل اتحساسيبو أبزاز حلفت ورح مسكرمن حزنيا زلنا ورح تكمتن موتن مقصلتن زسعبو حدقاتات كم زقاتمو ناب مأكلاي بيت صحفت بوليس إيرترا زتلاقو تصبصبات أملكتهم بز مسرت بتشعات تكمتي تسهية تولد عدمة 45 أدراشا 4 اسمرا تيوتا قطري سليدا ER 3 سي مريحو بمسمر عدقو عدد اناتو قعزة نود 7 كلتن عامت أبو تسفاتين سلومون هايلة بمقجاو موتاسعيبو تنك حدقانا أقهر قدام نزيمهاب دبساي نقاسي عدم سوسا بحاد مسكرم قطر سليدا ER 1 بي 45 مريحو كاب بارنتو نتساني بلوع النهر اناتو قعزة آب كباب هاي كوتا كبت سحتا قلبيتو آب نفسو موت مسو تسافيرو آب زنبرك كا كبير قدقات ميكيل كبروم براخي عدم عسران شمونتن مسكرم مكينا قطر سليدا ER 1 سي 10 4 10 مريحونا توقعزة
ኣብ ከባቢ ሓጋዝ ምስ በጽሐ ብብሽክለታ ዝጓዓዝ ንዝነበረ ኣማን መሐመድ ሓምድ ዕድመ 26 ገጪው ናይ ሞት ጉድኣት ገብረ ኣብ ዓለም ዕድመ 53 ብ29 መስከረም መኪና ቁጽር ሰሌዳ ኢአር 1ሲ 1987 መሪሑና ተጓዓዘ ኣብ ከባቢ ሻምብቆ ክበጽሕ ካብ መስመር ብምውጻእ ተገልቢጡ ምስኡ ተሳፊሮም ካብ ዝነበሩ ሓደ ክሞት ከሎ ሓሙሽተ ተሳፈርቲ ድማ ብከቢድ ተሃስዮም ጠንቂ ሓደጋ ብቕዓት ዘይብልካ ብዘይ ምምራሕ ፍቓድ ምምራሕን ዓብደልዓዚዝ ሳልሕ ዓብደላ ዕድመ 16 ብ25 መስከረም ዋንነት ናይ ፋጥና መሐመድ ዝኾነት መኪና ሒዙና ተጓዓዘ ኣብ ከባቢ ቤት ትምህርቲ ማዕሃድ ኣፍዓበት ንወዲ 6 ዓመት ቆልዓ ገጪው ከቢድ ጉድኣት ጠንቂ ሓደጋ ብቕዓት ዘይብልካ ብዘይ መምራሕ ፍቓድ ምምራሕ ክብሮም ይርጋው ፍትዊ ዕድመ 27 ብ29 መስከረም ኣብ ከባቢ እምኒ ሓይሊ ብልዑል ናህረና ተጓዓዘ ተገልቢጡ ኣብ ልዕሊ ሓንቲ ተሳፋሪት ሞት ኣብ ንብረት ከዓ ክሳራ ከም ዝሰዓበ እቲ ዝተላእከ ጸብጻብ ሓቢሩ ኣብ መወዳእታ ነዞም በብእዋኑ ዘጋጥሙ ዘለዉ ሓደጋታት ንምጉዳድ ዘድሊ ጻዕሪ ይካየድ እኳ እንተሎ መራሕቲ ተሽከርከርቲ ሕግታት ትራፊክ ብምኽባር ኣብ ምጉዳልን ምግታእን ሓደጋታት ኣበርክቶኦም ክዕዝዙ ፖሊስ ትራፊክ ኤርትራ ጸዊዑ ናይ መወዳእታ ዜና ፖሊስ ዝተሰንዐ ንብረት ንህዝቢ ክሸጡ ዝጸንሑ ተኸሰስቲ ብሓበሬታ ህዝብን ምክትታል ፖሊስን ኣብ ትሕቲ ቀይዲ ኣትዮም ተኸሳሲ ተወልደ ገብሩ ኣድራሻ ኣስመራ ኮይዱ ንሱ ገላዕታ በለስን ሕፃን ሓዋዊሱ ሳምናይሉ ኣብ ካርቶን ብምዕሻግ ክሸይጥ ድሕሪ ምጽናሕ ብሓበሬታ ህዝብን ምክትታል ፖሊስን ተታሒዙ ኣብ ትሕቲ ቀይዲ ካልኣይ መደበር ፖሊስ ዞባ ማእከል ከም ዝርከብ እቲ መደበር ንልኡኽ ድምፂ ፖሊስ ኤርትራ ሓቢሩ ተኸሳሲ ነቲ ሳምናይሉ ዝሸጦ ዝነበረ ንብረት ንኸይፍለጥ ኣብ ቤት ገርግሽ ከይዱ ይምስርሖ ከም ዝነበረን ካብቲ ክሸጦ ዝጸንሐ 2 ካርቶን ሳምና ብኤግዚቢት ተታሒዙ ከም ዘሎ ተፈሊጡ ብዘይካዚ ኣሌክሳንደር ሃብቶም ኤልያስ ኣድራሻ ማእከል ከተማ ስራሕ ሸቃጣይ ኮይኑ ብሽም ምስግና ብርሃነ ዝተሰነዐ ዘይት ርእስን ገረድ ቸሊናን ሒዙ ብምጽንሑ ኣብ ካልኣይ መደበር ፖሊስ ተኸሲሱ ጉዳዩ ኣብ ምጽራይ ከም ዝርከብ ተሓቢሩ ክሱስ ኣሌክሳንደር 40 ዘይት ርእስን 48 ገረድ ቸሊናን ንህዝቢ ክሸጡ ሒዙ ዝጸንሐ ብኤግዚቢት ተታሒዙሎ ኣብቶም ነዚ ንብረት ዝገዝኡ ተገልገልቲ ሰሓን ምቁሳል ቆርበትን ዝገበረሎም ንፖሊስ ሓበሬታ ከም ዝሃቡ ካልኣይ መደበር ፖሊስ ዞባ ማእከል ወሲኹ ኣብሪሁ ኣብ መወዳእታ ምንጩ ዘይተረጋገጸ ንብረት ምዕዳግ ሕጋዊ ተሓታትነትን ጥዕናዊ ጸገምን ስለ ዘለዎ ህዝብን ዝገዝኦም ነገራት ኣስተውዒሉን ተጠንቂቖም ክገዝእ ከም ዝግብኦን ከምዚ ዓይነት ተርእዮ ምዝርከብ ድማ ሓበሬታ ናብ ፖሊስን ሰብ ትካላትን ክህብ ከም ዝግባእ እቲ መደበር ፖሊስ ኣተሓሳሲቡ ሰሙናዊ ዜና ፖሊስ ኣብ ዝተፈጺሙሎ ምዝተረፉ መደባት ድምፂ ፖሊስ ኤርትራ ክሓድገኩም ሰላም ዝተሰንዐ ንብረት ምሻጥ ብሕጊ ዝሕተት ገበን እዩ ነዚ ኣርእስቲ ምርኩስ ብምግባር ሃብን የማነ ምስ ኣካየደ ስራሕ ትካል ዘይቲ ርእስን ገረቸሊናን ከምኡውን ምስ ካብቲ ዝተሰንዐ ዘይቲ ዝተጠቐማን ዘለዎ ሳዕቤንን ዘካየደቶ ቃለ መጠይቕ እዩ ንከታተል ቃለ መጠይቕ ብዛዕባ ዘይሕጋዊ ንብረት ኣብ ዝተፈላለዩ ግዜ ዝተሰንዐ ንብረት ንህዝቢ ክሸጡ ዝርከቡ ኣብ መደብራት ፖሊስ ተኸይሶም ይቐርቡ እዮም እዚ ተግባር እዚ ብሕጊ ዝቐጽዕን ጥዕናዊ ሳዕቤን ዘለዎን እዩ ኣብዘን ዝሓለፋ ሰሙናት ዝተሰንዐ ዘይቲ ርእስን ገረቸሊናን ክሸጡ ዝተረኽቡ ሰባት ብምክትታል ፖሊስን ምትሕብባር ህዝብን ተታሒዞም ኣብ ካልኣይ መደበር ፖሊስ ተኸይሶም ከም ዘለዉ ብዜና ምሕባርና ዝፍለጥ እዩ ንሳቶም ነቲ ክሸጥዎ ጸንሑ ዝተሰንዐ ንብረት ሕጋዊ ንምምሳል ናይቲ ሕጋዊ ትካል ዘይቲ ርእስን ገረቸሊናን ምስግና ብርሃነ ዝብል ዝተሰንዐ ወረቐት ለጢፎምሉ ብዙሓት ካብ ዓደግቲ ብፍላይ ደቂ ኣንስትዮ ኣብ ቆርበተን ናይ ምቑሳልን ሰሓን ምልክት ስለ ዘርኣየንን ዝተሰምዐንን ሳዕቤኑ ተጠራጢረን ናብ ፖሊስ ሓበሬታ ሂበን
ፖሊስ ብዘካየዶ ምክትታል ናይቲ ትካል ምስግና ብርሃነ ከም ዘይኮነን ዝተሰንዐ ምዃኑን አረጋጊጡ ክቡራት ሰማዕትና እቲ ዝተፈጸመ ምስናዕ እንታይ ይመስል ህዝቢ ክገብሮ ዘለዎ ጥንቃቐ ብዝምልከት መብርህ ክበና ምስ አካየድ ስራሕ ትካል ዘይትርእሲ ምስግና ብርሃነ አቶ ምሕረት ኣብ ምስግና ብቴሌፎን ዝገበርናይ ሓፂር ቃለ መጠይቕ ናብኹም ነብሎ ምሕረት ኣብ ምስግና ብርሃነ በሃል ትካል ድማ ከም አካየድ ናይ ትካል ከዓ እብል ማለት እዩ ናይ ኣቦናይ ግን ኣነ ዘከቶ ማለት እዩ ሕጂ እንታይ እዩ እዚ ስራሕ ሕጅት ባዘይኮነ ን7 ዓመት ዝኸውን ካብ 2012 ኣትሒዞም እዮም ብተደጋጋሚ ከምዚ ዓይነት ዝገብሩ ጀሚሮም ማለት እዩ ሕጂ እቲ ሕጂ ንሳልሳይ ራብዓይ ጊዜኦም ከምዚ ዓይነት ይተሓዙ ኣለዉ ማለት እዩ እቲ ሽየጥ ዝነበረ ዝተሰንዐ ምስ ናይቲ ናትካል እንታይ ፍሉይነት ኣሎ ወይ እንታይ ደሞ ሕጂ እንታይ እዩ እቲ ነታ ቲኬት ፕሪንት ገይሮም ብምስናዕዮም ክሳይ ገይሮም ሕጂ ኣብ ውሽጡ ግን ካብቲ ዘጋጥመና ዝነበረ ሓደ ናይቲ ቲኬት ኣብ መንጎናትና ዘሎ ቲኬትን እቲ እሶም ዝስንዕዎን ፍልልይ ኣለዎ ካልኣይ እቲ ዘይቲ እውን ፍልልይ ኣለዎ ምክንያቱ ብዙሓት ካብተን ዓማዊልና ዝቱም ንርእስና ኣባላሽዎ ኣቃፂድዎ ቆርበትና ክሳይ ገይርዎ ዝብል ብዙሕ ናይ መረረታት ክሳይ ገይሮም ማለት የስማዓ ስለ ዝነበረ ሕጂ እንትራናይ እቲ ሰውን ካብቲ ዝሰንልኦ ትኽክል ኮይኑ ፀኒሖም ማለት እዩ ሕዋስ ኣለዎ እቲ ኳሊቲ እውን ኳሊቲ ይኮነን ማለት እዩ ካብቲ ዝሓዝናዮ ሕጂ ኣሎ ደቂ ኣንስትዮ ብፍላይ ኣንስቲ ከዓ ብዙሕ መረረታት እየን ክሳይ ገይረን ማለት እዩ ምክንያቱ ኣብ ቆርበት ደምጦ ጉድኣት ኣለዎ ማለት እዩ ሓደ ከምዚ ናይ ምቁርራፅ ናይ ጨጉሪ ኣሎ ካልኣይ ከዓ ከምዚ ናይ ምቑሳት ክሳይካ ኣንፂና ዝብላ ብዙሓት ነይረን እየን ማለት እዩ ኣበይ ዓዲ ክንኦ ብትኽክል እንተካየን ግን ካብ ድኳናት ስለ ዝብላ ዝነበራ ሕጂ ንሕና ከዓ ክንሕብር ስለ ዘለና ህዝብስ እንታይ ጥንቃቐ ክገብር ኣለዎ ናትኩም ዘይቲ ተሰኒዑ እታ ወረቐት ማለት እዩ ኣብታ ካልአይቲ ዘይሕጋዊት ትጥቃዕ ኣላ ስለዚ ሰብ እንታይ ጥራይ ድሪ ምስግና ብርሃነ ዘይቲ ተገዚአ ኢሉ ጥራይ ድሪ ስለዚ ህዝብስ ኣብዚ እንታይ ጥንቃቐ ክገብር ኣለዎ እንታይ ፍልይነት ክርኢ ኣለዎ ነቲ ጥንቃቐ ክግበር ዘለዎ ዝብሎ ብፍላይ ንሰብ ድኳናት እኳ እንተኾነ ሰብ ድኳናት ኣበይ ተዓዲጉ ከየረጋገፁ ክዕድጎ ከምዘይብሎ ምክንያቱ ፅባሕ ንግሆ ናይ ስርቂ ክኸውን ስለ ዝኽእል ወይ ከምዚ ዓይነት ዝኾነ ነገራት ክኸውን ስለ ዝኽእል ተኻእለ ካብቲ ትካል ክዕድጉ ንናትና ጥራይ ዘይኮነ ብሓፈሻ ምንጪ ናይቲ ንብረት ክፈልጡ ክኽእሉ ኣለዎ ነተን ሰብ ዝዕድጋ ድማ ዝለመደኣ ካብ 1972 ከባቢ 40 ዓመት ማለት እዩ ናትና ኣለዎ ትለጎ ኣለዎ ከዓ እቲ ፍሉይነት ናይቲ ክሳይ ማለት ኣብቲ ቲኬት ማለት ብዓይንኻ ኢኻ ክትሪኦ ትኽእል እምበር ከምዚ ፕሪንት ንዓዮም ዘባዝሕዋ ዘለዉ ሕጂ ብትኽክል ኣብ ፕሪንተር ስለ ዘባዝሕዎ ኣብቲ ናይ ቲኬት ፍልልይ እውን ኣለዎ ሕራይ ኣብ መወዳእታ ሓፈሻዊ እንታይ መልእኽቲ ከተመሓላልፍ ትደልስኻ ንዞም ሸቃጦ ሰብ ድኳን ይኹን ወላ ንህዝቢ ነቶም ዓዳጎ ያ ኣነ እንታይ ክብል ዝደሊ ፈሲሊቲ ዝያዳ ከምዚ ዓይነት ምክንያቱ ፎርጂን ዝሰርሑ ዝዕድገሎም ስለ ዘሎ ንዕኡ ንክተባብዑ እዮም ዝገብርዎም ዘለዉ ማለት እዩ ስለዚ ዝኾነ ሰብ ትካል ይኹን ካብቲ ትካል ካብ ምንጪ ናይቲ ትካል ክዕድጎ ከም ዘለዎ ምክንያቱ እቲ ናቱ ካበይ መፂኡ ስለ ዘይፍለጥ ዝተኻእለ ካብቶም ሰብ ትካላት ወይ ካብቲ ፋብሪካ ክዕድጉ ከም ዘለዎም ክሕብር ዝደሊ ማለት እዩ ሓንቲ ካብተን ግዳይ ናይ ዝተሰንዐ ንብረት ዝኾነት መንእሰይ ብዛዕባ ኣብ ቆርበታ ዘምፅኣላ ሰዓቤና መልኪታ እትብለውን ንስማዓያ ሙሉእ ሽመይ ወይዘሮ ዮርዳኖስ ገብረ መስቀል ገብረ መድህን ይበሃል ኣድራሻይ ከባቢ ጀጀሪቲ ገዛውተይ ማለት እዩ ስርሐይ ከዓ ኣብ ሓራት ዝሰርሕ ማለት እዩ ቤት ፅሕፈት ሓራት ቅድሚ 3 ወርሒ ቢሉ እንዲ እቲ ዘይቲ ምስ ገዛእክዎ ኣነ ብሽም ምስግና ብርሃነ ኢለ ገዚአዮ ምስ ተጠቀም ኩሉ ግን ርአዮ ዘይፈልጥ ሳዕቤና ስታምፅኢለይ ማለት እዩ ቀዳማይ እቲ ጨጉሪ ምስ ገበር ኩሉ ከም ሓዊ ኣቃፂሉኒ ካልኣይ ከዓ ኣብ ማእኸል ጨጉሪ ከዓ ቁርፅርፅ ኢሉ ማለት ብድሕሪኡ እውን እሱ ገዲፈ ብድሕሪኡ እውን ቀድሚ ድሕሪ ክንደይ ከዓ ገረቸሪና ገዚአ ኢደይ ምስ ወልወልኩ ኢደይ ከዓ
إيدي كان زي صحة غير اللي والتي اتصحى دحار كحكم جمهور كنا بقرصي تغيروا مالتي دحار نخلتيو أو طريقيو دحار مسحات كوبن أي هناني إحنا ولا حنتي كب حجي دبرنا استفلي نبسينا نسي نكر أقاريتي مالتي كاف شو عندي أما أخر شو مخانات رحيات ذكرني ولا تجرت لينا مالتي أنا حجي قرب من تاي زخانات كوينا تسمعت النمسي لكي كان زيك أتم دبلت مش أتي حدا تنايم سكنا برهاني حفظ دبل نظر لي حفيسي بس ولا كان زيكا أبيك خط جبره خلا خاص حفظ دبلي سأقرب أتم دبلت نجاريات أنا أخا جلفني دبلت أنا اللو حجي كمي أممو كفيتم جم كريئو كفيتم جمارئينا خبلون تأم كجبرو تهزبسون تأخ جبري لإيد حسب تدليا عينة زيتي بالساعة تي ورقة مسكنا برهان إيد بالتليفون قال كل اللو كان بالكم مسيلك حدث بشم شكات أنت زقت فوق أفتو تريئتو قنتري أقول لك حجي جزئي كان مخساري مالك حجي جزئي كان بحر دقاء زون نسكا صعبين لمسألك أخوي نسي فيكم أجارو الشكت كم أجارو جنزب زقك الزلدي أنا معي عجبكم لازدلي ካብ መደብ ምክልኻል ገበንከይ ወፃና ንዝያዳ ክፍሊት መራሕቲ ኣውቶቡስ ዝምልከት ሰለስተ መልሓስ ኣብ ሓንቲ ሚኒባስ ብዝብል ኣርእስቲ ብተመዝገንቲ ኩዕ ዝተዳለወ ኣርእስቲ እዩ ናብኡ ከብለኩም ሰለስተ መልሓስ ኣብ ሓንቲ ሚኒባስ ድሮኳ ካልኣይ ሰሙን ውስ ረጊጹሎ ሙፋር ኣውቶቡስ ዕዳጋ ሐሙስ ገና መሬት ከይበርሀ ከም ወርትግ በቲ እናተቃጸጸ መቃልሕ ዝመለስ ኣቁርደት ባሮንቱ ተሰነይ ሓደ ሰብ ዝብል ጋዕሮ ፎቶሪነታትን ማይሰሓ ኣለና ግሬሲኒ ዝሕመረቱ ኣዋዕዋዒ ዜማ ሸቃጦን ዓሚሩ ነበረ ኣነን መሓዛ በዓልቲ ቤተይን ካብ ስግር ባሕሪን ዝተላእከ ንብረት ኣብ ወደብ ከነፈትሽና ጋሕጋሕ ንቂልና ስለዚ ኣንፈት ጉዕዘና ናብ ኣቁርደት ወይ ባሮንቱ ዘይኮነስ ንባፅዕ ገጹ ዝቐንዐ ነይሩ እታ ቀዳመይቲ ኣውቶቡስ መሊኣ ምስ ጸንሓትና ወዮ ብንጉሁ ባጻዓቲና ስራሕና ሳሊጥና ብእዋና ንገዛና ግምጥል ክንብል ኢና ዝብል ዝነበረ ሓሳብና ብኡ ንብኡ በኒኑ ተስፋ ቁረጽና እንታይ እዩ ደኣ ዝግበሮ እናተባሃልና ኸለና ድማዩ ሓደን ርእሱ ብሻርባ ዝዓመመ መንእሰይ ጽግዕ ኢሉ ንባጽዕ ዲኹም ክብል ዝሓተተና ነዳይ ናይ ልቡ ይሓልም እወ ክንብል ብሓደ ድምፂ ምስ መለጽናሉ ኸዓ ክንኽተሎ ሓቢሩ ናብ ሓንቲ ክልተ መኣዲ ዝኣኽሉ ሰባት እትሕዝ ንእሽቶ ሚኒባስ መሪሕና እናኸደ ገን ሚእትና ኣቕፋያ ኣስዓበልና ሚእቲ ምስ መኻይድተይ ተጠዋመትና ሚእቲ በዚሕና ኢልና ካብኣ እንተተሪፍና ዝገደደ ክረፍደና እዩ ሰረዚ ኣብ ባፅዕ ምውዓል ምሕዳር እንተመጺኡ ኸዓ ዕፅፍታት ናቱ ክነጥፍእ ምዃንና ክንግንዘብ ግዜ ወሰደልናን ስለዚ ዝተባሃልናዮ ክንኸፍል ተሰማሚዕና ተሳፈርና ናብ ነፋሲት ኣብ ምንቁልቋል ከለና ሓደ ኮተቴ ፈቶሪኖ ገንዘብ ከኽፍል ጀመረ እንተኾነ ገንዘብ ይቕበል እምበር ቅብሌት ይህብ ኣይነበረን ዝሓቶ እውን ኣይነበረን ጥቃይ ዝነበረ ተሳፋሪ ሚእትን ኣቕፋ ሂቡ ማለስ 20 ክብሎ ምስ ሰማዕኩ ንባፅዕ ዶ ይኮንካን ሓቲተዮ ንሓታት ማለስ ርእሱ ብእወታ ነቕኒቑ ብርግጽ ንባፅዕ ምዃኑን ብ80 ከም ዝተሰማምዑን ነገረኒ በዓል ሻርባ እቲ ንዓና ዝበለናን ነዝሓውና ዘኽፈሎን በበይኑ ምዃኑ እናገረመኒ ኸሎ ካልእ ብጸግዒ ዝነበረት ጎርዞ እውን ብተመሳሳሊ ሚእቲ ሂባ 30 ክምለሰላ ርኤ ንዓና ሚእቲ ኢሉና ነዚ ሰብኣይ 80 ነዛ ሳልሰይቲ ተሳፋሪት ከዓ 70 ሚእቲ 87 ሰለስተ መልሓስ ኣብ ሓንቲ ሚኒባስ ከመይ ዲ ነገሩ ከየርመመኒ ተረፈን ኣርሚ ምንውን ስቕ ክብል ኣይደለኹን ነይረ ብቕድሚት ተሳፊራ ዝነበረት መጋይሽተይ ግን ቅድሚ ነዝታት ምጽራየይ ናተይን ናታን ሕሳብ በታ ዝበለና 200 ሂባቶ ብምንባራ ዝኾነ ምስኮነ ሕቶ ማልስ ብምልዓል ምስ በዓል ሻርባ ሆ ክብል ኣይመረጽኩን ግዳ ሓቂ እውን ሽሕ ስርሑ ደስ ዘየብል ይኹን
ፈቲና እምበር ኣገዲዱ ኣየሳፈረናን ተቋይቁናውን መልሱ ንሳይ ክትኸውን መን ወጢጡ ስቂልኩም ቅድሚ ባኻ ረሲዕልኩም ብሎኮ ቤት ገርጊስ ቅድመ ምብጻሕና መርሐ መኪና ንሱ ትበዓል ሻርባ መንእሰይ መኪኑን ናሽከርከረ ነድሕሪት ግልጽ ኢሉ ካብ መንጎና ኣጋይሽ ምህላዎምን ዘይምህላዎምን ሓተተ 3-4 ብእወታ ምስ መለስሉ ጽቦ ዝተረፍኩምን እምበኣር ምናልባት ዝሓትት እንተተረኺቡ ቱሪስት ኢና ኢኹም ትብሉ ንባፅዖት ዝዛወሩ ትኸዱ ዘለኹም ቱሪስት ሕራይዶ በለና ክምሳሰኒ እዩ ንገለኹም ከዓ ተማልኡና ኢሎምና ተማሊእናዮም ክንብል ኢና ብሓፈሻ ግን ኣጋይሽ ቱሪስት ኢኹም በጻሕቲ ቱሪስት ምስ ጥቃይ ኮፍ ኢሉ ዝነበረ ሰብኣይ ተጥምምት ኣቢልና ጊይጽ በልና ክንሳፈር ከለና ግና ጸልማት ብምንባሩ እታ መኪና ኣየስተባሃልኩን ነይረ ብዝኾነ ሕጂ እውን ብምስድማም ከንፈሩ ካብ ምጉምጻጽን ኣውቲስታ ጉያ እናኽውስኽ መገዲ ጥዕና ዓመት ኪደዩ ቀስዳ በል ዝወደይ ቀቦ ካብ ምባልን ሓሊፉ ንምንታይ በበይን ዋጋ ተኽፍለና ንምንታይ ከኢና ቱሪስት ክንበሃል ዝድለ ዘሎ ኢሉ ሰዋጥርን ዝሙጉትን ኣይተረኽበን እኳ ደኣ በንጻሩ ካብ ከባቢ ጋሕቴላይ ድዩ ማያጣል ንሓደ ሕክምናዊ ቆጸራ ዝነበሮን ብርኡ ይሳቐ ዝነበረን ሕሙም ሽማግለ ኣቀራቒሩን ከየኽፈለን ስለ ዝተማልኦ ደሓንእቶ ዘይመረቖ ይነበረናን ኣነን መሓዛ በዓልቲ ቤተይን ዋላ 200 መልጠጥ ጥዑም ሙዚቃ እናስምዐን ብናሃሪ እናሰራሰረን መሬት ቅድሚ ምርፋዱ ባፅዕ ስለ ዘእተወና ስራሕና ስሊጥና ኣጋ ግዜ ናብ እንዳ ኣውቶቡስ ተመሊስና ኣብ ማዕርፎ ኣውቶቡሳት ባፅዕ ሕጂ እውን ኣስመራ ዝብል ናይ ፈቶሪኖ ደሃይ ካብ ርሑቕ ምስ ተቐበለና ወይላይ ኣሳልጦ ዘለዋ መዓልቲ ባያ እናበልና ኣብታ ዳርጋ መሊኣት ጸንሐት ካብታ ናይ ንግሆ ብዕጽፊት ተዓቢ ምኒባስ ተሳፈርና ክንሳፈር ከለና ክንደያ ሓተትናን በቦታና ምስ ሓዝና ግና ንኹልና 50 ናቕፋ ኢኹም ትኸፍሉ እንተተሓቲትኩም ግን 32 ኢኹም ትብሉ ትሰምዑ ኣለኹም ዝብል ኣዋጅ ሰማዕና ካብ ኣፍ ፈቶሪኖ እወ ሰሚዕና ኣለና ጥራይ ውሰዱና እንተ ዘይኮይኑ ሕጂ እውን ንምንታይ 50 ናቕፋ እናኸፈልና 32 ጥራይ ንብል ኢሉ ዘጉረረ ተሳፋራይ ኣይነበረን 50 ናቕፋ ኸፊልና 32 ጥራይ ዝብል ቅብሊት ተዓዲሉና ኣውቶቡስ ኣብ ምንቃላ ሓደ ደልዳላ መንእሰይ ተቋጻጻረ ይመስለና ደይቡ ናብ ውሽጢ ኸይኣተወ ናይ ሓደ ሰብ ትኬት ብምርኣይ ከክንደይ ከፊልኩም ዝብል ሕቶ ኣቕረበ ሻሹ ትበሃል ኣዶ ቆልዓ ዘላቶም ውሕዳት ከምታ ብፈቶሪኖ ዝተነግረትና 32 ዝብል ምላሽ ክህቡ ከለዉ እቲ ዝበዝሐ ሰብ ግን ትም ይመሪጹ ተቆጻጻሪ ነገራቱ ዝበርሃሉ ይዝመስል ናይ ብሓቂ 32 ጥራይ ኢኹም ከፊልኩም ደገመ ድምፂ ውስኽ ኣቢሉ እንታይ ደኣ ኩልኹም ከምኡ ዘይትብሉ ዝበዛሕኩም ኣፅቂጥኩም ኢኹም ዘለኹም ሕጂ እውን እታ ምርጫ ብዙሓት ስቕ ምስ ኮነት ተቆጻጻሪ ዋላ እኳ እቲ ዝበሃል ዘሎ ማለት 32 ናቕፋ ጥራይ ሓቂ ከም ዘይኮነ ተረዲእዎ እንተነበረ ኣገዲዱ ንሰብ ከዛርብ ስለ ዘይክእል ምስ ክምስታ ሕራ ይበሉ መንገዲ ሰላም ይግበረልኩም ኢሉ ገዲፍና ንሱ ናብ ቤት ጽሕፈቱ ንሕና ድማ ሕጂ እውን ጥዑም ሙዚቃ እናተኣንገድና ናብ ኣስመራ ገጽና ኣቕናዕና መራሒ መኪና ዋላ እኳ ካብ ግቡእ ንላዕሊ የኽፍለና ኣዘዋውርኡ ምስ ውዓል ዝመሎ እዩ ነይሩ ብፍላይ ኣብ ጊንዳዕ ጣዕሞት ክንበልዕ ተደናጊና መሬት ዓይኒ ካብ ዝሕዝ ጀሚሩ ሓላፍነት ተሰሚዕዎ ካብ ሓደጋ ንምህዳም ሃዲኡን ተጠንቂቑን ይመርሕ ምንባሩ ተሓጒስናሉን ኣድኒቕናየን ኢና ከምኡ የብዝሐዮም ኣብዚ ሕጋዊ ክፍሊት መጺእካ ብስስዖኦም ዘየማርር ተሳፋሪ የለን ካብ ድሓር መምራር ስለምንታይ ብዝበልዎ ሕራይሉ ዝሳፈር ንምንታይ ሰሚሩ ልዕሊ እቲ ሕጋዊ ታሪፍ ዕጭ ኣይከፍልንየ ዘይብሎም እንታይ ኮይንኸ ዋላ ብተቆጻጸርቲ ክሕተት ከሎ ዘይዛርብ ዘይቃልዖም ክበሃል ይከኣል እዩ በንጻሩ ሕራይ ከምኡ ጌርካኸ ፍታሕ ይርከብ ድዩ ክሳዕ እቲ ናይ መጓዓዝያ ሕፅረት ካብ መሰረቱ ዝፍታሕ ዝበልዎ ከፊሉ ስርሑ ከሳልጥ እንተዘይኮይኑ ምስኣቶም ክዋጠጥን ክካሰስን ዝገደደ ግዜኡን ገንዘቡን ብዕፅፍታት ከጥፍእ ይኹን ካብ መገሽኡ ክተዓናቐፍን ካብ ስርሑ ክባኾርን እምበር ዘምፅኦ ለውጢ እኮ የለን ናይ ብዙሓት ምጉት እዩ ከይትባኾር ኢልካ ትምን እሽን እሞ ሕራይ ክሳብ መኣስ እዩ በቃ ትምትም ዋላ ኣብ ሓንቲ ሚኒባስ 3 መልሓስ እናተዘርበ بسنك رحكتك زي محلاو حرقات تشكركرتي يقاطم يوم
نزي زملكت حق خلت كاليت بزبل أرستي بموسى كدان استدالو تحوف عمد ابن حبريتهم تداليلو دقيمة مكتتالكم عدم حقي كلت خاليت أبز جزء عند تنك موسبات انتايو إلو هند بزح التكاسب انت تركب انتاي مبالكا لكعيو كابا جميركا تقداديمنا سب حمام كانسر وقع لبي وي كم شكور زبلو زبنمس حماماتيوم زخلوفو زلو مبالنا إذا مبالنا جن قمتنا داينا زقلت نمبر كونو عزملس ناس أي مسلنن شحكوازم حمامات زيوم مخنيات موتن سنكلنان فطور ود أدام انتخونو أبزق وانزي كاندت انك مودك سب كوين زولوس حدقاتات ترافيكيو انك مود رايزي كانون وانا تنك عنو الزيبيتاون نواتاون أكبابنيو كوين زولو انتبلناون زتغانا يكونن لومي أبمل العالم حدقاتات ترافيك العلمان نمكالوت حدقاتات بتدقاقا ممرأيو لمدن أسكافن ترئيو كوين رخبو حدقاتات ترافيك مبزحت يوان بشلل تنزف الترو حدقاتات يوم سب بسنك زي عتبنتن حق زي مخبارن نحر حد نسو بسنعهم نقرات بحدقاتات كتافا كتر زي يقرر ما يكونن سلازخون خاء هاقرات علم كساب ليت لومي حدقاتات نمكل خالن نموقدالن أبسراح تصميدن زركبا مبزحت يقزيد ما بخلص حسابن بزر رأي ملكتاتن زسنة ترافيكاو حقتات عدالين بسب مويان حد اوانون بتكنولوجي انات حقزا سرحن زسالاسلا نلوم من بقر أبو زحات هاجرات زلون أم قصقاس تشكركرتي أقداس النت كاب زلوهم حقتات زخنة حدا زلو حقتات زخنة حدا حق كل التكاليت حجناينا قريبنا زلونا نبخ نبل حق كل التكاليت أب حقاو تمكراوي قمرا مركز زقابرة حدا كاب أقدستي ترافيكاو حقتات كوينو مرحت تشكركرتي كاب بقدميهم زلوها تشكركرتي ناي كل التكاليت فللي رحقاتهم حاليهم نخخدو زحبريو إذا زخونو لدما ندحنت مرحت تشكركرتن تتقمت صرجان زخونو أجارن تواهيلو أطقم خمزو على يقلات زبزح وان رحكات كازي محلاو حدا كاب كاندت انك قجت تشكركرت خمزو خونه يزقلات إذا دما مرحت تشكركرتي بسنك شللتنتو من رحكاتهم حالين بزي مخادمن زفتر تسقمي حق كل التكاليت دارجا عالم لخاوي حق خوينو أبزبزح هاجرات زوترات كاب زخونه حقتاتيو إذا ترافيكاو حجزي بقندو كاب كفترو زخو لحدقات ترافيك المقدالن نمكل خالن زعلمه بمخان دما أقداسي قورو بزي مخنيات كيكون عايترفن دما أبقلقل هاجرات بفلايك أبتنزمع بلا حق كل التكال إزافر السب تصلو الترايو كخون زلو وزبل لمداوي بيهل زلو حق كل التخاليت أبزخونا يخون بوتان جزينكوا كنت كاملو زنقرو كوان تخونم حما كونتات أير أبزهلوالو أب حدقنيا قلقلت زيت تطحات اللي زلوهم شتحتح زبلون سرقاتات حدقنياتاتن عاقمت رأينت مراحي تشكركرت زو قدلن كونتات أبزخصة الأوان زيادة انك أغزد اليوم مخانم كزنقع أي قبائن بحافشو حق خلطة كاليت زهبو تقمتات نقد ميخا زولو نقر بزي صفحان بزنت سارن نخطريوم يخيل نترأي نتكا زو قدل كم عباي مكينا وي زيت تحسر جاز أمسلو بقد ميخا أبزقات مخا أوان فتنت كحليخا بوحسنت كتقو عاز يخيل بس بقد ميخان بدحريخان زقو عزلو ترافيك أخو الحابريتاتات كتلاوت تطوح بايتا يفتر بتوساخي بقد ميخا كونا دحريخا زلا تشكركاريت وز بقل نقر مزقاتم ندحنتكا كتوسن أخو الجزين خهلوكا زقبر بمخانو دما زيادة أقداسي قورو حقق لتخاليت مزلوه كل تقمتات قدلتاتون كم زي سانو أبستفال اللي إوانات إزرابيو هاقراو بيت مغرد حنات ناي حبرات منقستات أمريكا كم أبنتن توسيدنا حقق لتخاليت أب عبيتي مكاين أقارتو قعاستي جلسن كلنا ويت سجم زلوا مرحتن سبش جلتان زركبلو حوس واس واحد ترافيك زلوا كبابيتات بقدميخا بحمام وي دخام زس عبود كاسن كمون حشش زتنكو مدنزاز زتتقع مرحتي أبزلولو بتوسخون كم دورونا كامسين برتع زناب برد كون جمع أبزقات ملوان مرحتي كتكملو كم زي بلوم وقادا بزيادة كاب سلسة كساب حموش دقائق تفاناتيتهم رحكاتهم حليهم نخخدو آتريرو يمقوت تريفاتنا زلاقت مكوينا كاب رقع بزبلار استي تمزقنتكو زدالوايا
كابرقت فوف فوف النابلكا خنبعراي قدنا لحفكا مشكركار مكينا أنت عوان مبر أي رستينا أي مسلكا قلنا عزبلك كاجقنا أنت ستيخا خين من تاي تزور نعبري غالب بغي تقبر ممكوار أبيخا كتبل مقج أو دامس دافع الله مبال كنبل عشا دفرت كات أويعا حدقا كتعجمي أتاتات أقم بقدا نات كاد حنيرو زحزن زيادة كسكا معدا زور دحدقا بجكا قربو يلبون زي فلتو سنتنا بالكالا رئيس قلعو انتاي قبرو خانتا بقيحاتو قدز زختمو خندز حنطقو كابتس السوع قلاي مراحي أوتوبوس زي تمهار قروب سبات تتصفاصف عطفتات تغفل على قبو تاريخ كتأري أغراش هاف تبل تتصدف كم زبيز مخودا أرقي هناف بعل تاكسي نقدمي خاطراي تحا حيسكا حقي كتونشاف كتقوي كتوقي خابكو سدرا دار كتاري هو ختقاجو هيوت كاخسن أكال كاخ قدل نبر كتكون قدز قدد سب مبركت لكم هاتم تميل كاون ايكون كان كتهتم كمو مرعوتي ممعراق مكاين معجاب كخولي قباب بسرعات بقباب بيب مرباش مسرح أكروبات سعبين وعنوتي خمحسم محنباب أمو بتقلع ألبو متردام نهري مرعا خيت غيرنا بواي ناب كبري الكل كيسة تخا أو تيسا زواري كاب رقص رقع يعتدلي كبراتن كبران تخاتلتنا نلوم زبلنا يوم مدبات ازوم كتكاتلهم صنحكم يوم نيروم زمت بخالق تحستو يرخبنا نابلنا مسهم صنحنا دالوتن عربتن نرايت خل انوار تمسكنتكو ارمياس اسفها تسفيت جبر ميكائيل حابن يمانه سنايتكي موسى كيدانه مس تكنيشن ابيل ابراهام بمخانا سلام كنا